ጉድ እዩ፣ ጉድ እዩ ማለት እዩ። ሓንቲ ጓል ኣንስተይቲ ቅድሚ ሕጂ 350 ገለመለ ዝበሃል ሽሕ ቅርሺ ሓደ ናይጀርያዊ ወሲዱለይ ትብል ነይራ። ሕጂ ሽዑ ንሕና ብጣዕሚ ሓዚንና፣ ከብድና ቁርፅ ኢሉ። ሕጂ ንሳ ግን እንታይ ትብል ኣላ? ኣብ ዩኬ ከባቢ ዘለኹም ሰባት ድፍረት ዶ ስኢንኩም? ኣነ ሰብኣይ ይደሊ ኣለኹ ኢላ ማለት እዩ። ሕጂ ኸ Anyone from the age of 30 and above. ሰልጠነ ግርማይ ኣድያም ማለት እዩ። ሓንቲ ፊልም ሒዛ መፅያ። እታ ፊልም ከዓ ንሕና እኮ ፈቲና ኣይኮና ናብ ናይጀርያ ናብ ገለ ንኸይድ ዘለና፣ ፍቕሪ ኣይትኽእሉ ገለ። ኣየናይ ናይጀርያ እዩ ፍቕሪ ዝኽእል? ሰሚዕኺ ካብ ሓበሻ ንላዕሊ ቀጠርጠር እንተብሎ ርኢኺ ካሊእ ነገር ዳ ኣሎ ይብል ኣሎ። እንታይ ኣተሓሕዛ ጓል ፈልጡ ዳ ናይጀርያ ዳ ፍሉይ ነገር? ዋሕ፣ ፍሉይ በትሪ ኣለዎም በሊ ተደሊኺ። እንታይ ብዙሓት እኮ እዮም ነዛ ጉዳይ ናይጀርያ ተቐባቢሎም። ዕንዱ ምሕረር ኣለኩም፣ ፊል ኣለኩም፣ ኩሎም እሲ ደቂ ተባዕትዮ ከምዚ ገይረና ኢለን ክዛረባ ሞራልሲ የብለንን ማለት እዩ። ከቶም ደረስቲ ትበሃሉ ነዚ ኸነ ሒዝኩምና መፂኦም። በዚ ንሕና ዝበልናኩም ብናትና ክሰርሑ። መርከብ ማለት እዩ። ንንበዓል መረብ፣ ንንበዓል ሳሮን ዝረኣኹሉ ዓይነይ ገይረሲ ንበዓል ኣድያም ተዋሳእቲ ድየን ክበሃላ እዚአን ሳክት እየን ኢላ። መን ተዋሳእቲ ገይርወን እዩ እዚአን ተዋሳእቲ ዝኾና? ንበዓል መረብ እስቲፋኖስ ገለ ርኢኻስ? እተን ግዳይ ዝኾና ዘለዋ ከም በዓል ኣድያም እምቢ ምባል ስለ ዘይፈልጣ እየን። ጸሚዶም ተፈጸምቲ ዝበሃል ዘሎ ማለት እዩ። ነዛ ጉዳይ ሻዕብያ የበላሽዋ ምባል ከዓ ጀሚሮም። ለዚህ ሁሉ ክራይሲስ፣ የትግራይ ክራይሲስ ዋናው ተጠያቂው ሻዕቢያ ነው። ተስፋዬ ራያ ከዓ ኣብ መወዳእታ ንጀነራል ታደሰ ወረደ እስከ ሓኹረ እየ ኢልና ማለት እዩ። ታደሰ ማለት ሓደ ጆቶኒ እዩ። ሚካ ኣምቼ ሎማዓንቲ ተረኺባ። ሓደ መፂኡ ኢሉ በቃ ዝንብ ኣቢልዋ። እሱ እንዳልኳችሁ ነው። መብላት፣ ማራት፣ መሳደብ፣ ከዛ መተኛት። ንስኻትኩም ሳብስክራይብ ኣይትገብሩን ዘለኹም፣ ተቐይሙና ኣለኹም። ኣነ ይቕየም ኣለኹ ማለት እዩ። ሳብስክራይብ ግበሩ። ዌል፣ ሳብስክራይብ ተገይርኩም እኮ ብዙሕ ጥቕሚ ኢኹም ትረኽቡ። እታ ኖቲፊኬሽን ቤል ከዓ እንድሕር ደኣ እታ ናይ ኖቲፊኬሽን ኣላ ምሽ ምልክት፣ እታ ናይ ደወል ምልክት ክሊክ ተገይርኩማ ቀዲመ ቪድዮ ክመጽእ ከሎ ኣብ ናታትኩም ኮፍ ይብል። ጽብቕ ጽብቕ ዝበለ ርእይቶ ዝጽሕፉለይ ኣሕዋት ኣለዉ። ብጣዕሚ እዮም ደስ ዝብሉኒ ከምዚኦም ዝኣመሰሉ ማለት እዩ። ንኣብነት ደስ በላይ ኣንገሶም እዚኣ ጽሒፉለይ ኣሎ። ዌልካም፣ ቀጽሎ ሽደን ኣባ ዳህሪ፣ ካብ ወጋንነት ዘየረኣኹልካ ንጹህ ትግራዋይ ኢሉኒ ኣሎ ማለት እዩ። በቃ ንጹህ እየ ማለት እዩ። ኦ ማይ ጋድ። ግን ንሰብሲ ፍጻሜኡ እንተረኣኻስ ኣይትንኣዶ ይብል ሲራክ ኢሎም። እዚኣ ከዓ ወሳኒት ነገር ዝመኽረኩም ማለት እዩ። ኣብ ናይ ሎማዓንቲ ቪድዮ ክንሰግር ኢና። ዌልካም። Welcome to Shidden Reacts 1. ኦኬ፣ ኦኬ። ጓል 26 ዓመት እየ፣ ዝኾነ ሰብኣይ ይደሊ ኣለኹ። 300,000 ቅድሚ ሕጂ በሊዑ ከይዱ ነይሩ። ኦ ማይ ጋድ። ሕጂ ከዓ ክንደይ ኮን ክበልዐኪ ይኾን? 350,000። Yeah, where you from? Eritrea. Oh, you're from Eritrea. Okay, introduce yourself. My name is Aduna. ኣዱና፣ ኦኬ። I live in the UK. What else do you want to know? How old are you? I'm 26. Okay, what type of a partner are you looking for? Anyone from the age of 30 and above. Anyone from the age of 30 and above, that means it could be even at the age of 80 or 60 or 70. እንዳሓሰብና፣ ዋ፣ እንዳሓሰብና ወይዘሮ፣ ሓሰብና ብርክቲ ዘርኢ። Yeah, anyone from the UK. Okay, do you have kids? No. Have you ever been married? No. Okay, so do you mind, like, dating someone maybe in Europe, or you just want someone in the UK only? Just the UK. Just in the UK. ስለዚ ካሊእ ዘለኻ ኣብዚ ስሪላንካ፣ ወዲ ስሪላንካ ገለ ትነብር ዘለኻ እንታይ ይምልከተካ? ወፂኻ ኺድ ካብዚ ጉዳይ እዚ ማለት እዩ። ኣብ ዩኬ ዘለዉ ጥራሕ ኢና ንመርፅ ኢላ። ወይለኻ ናይ ጀርመን፣ ኣይ ናይ ጀርመን። ኩሉ ግዜ ምስ ሐዘንኩምና ከብድና ምስ በላዕኹሞ ጀርመን እዩ። ኖ። ኣኻ እንታይ ትዛረብ ዘላ? እሺ፣ ሰልጠነ እዩ ማለት እዩ። እዛ ጉዳይ ትፈልጥዋ ኢኹም፣ እታ ፊልም ዘላ። ኣታ ወዲ፣ ንስኻ ስለ ትሕስሩና ዘለኹም እዩ ክጸፊዓቶ በዚ ማለት እዩ። ምኽንያቱ ስለ ዝሕሰርኩምና ኢና ናብ ናይጀርያ ከይድና ኢላ። እስከ። ሎሚ ከይተኣከበት እንድያ ናብቲ በዓል ሓዳራ። ባይ ዘ ወይ፣ እዛ ሓብትና ካብቶም ሪከርድ ዝሰበረት እያ። 17 ግዜ ተኣኪቦም፣ ተፋቲሖም፣ ተኣኪቦም፣ ተፋቲሖም፣ ተኣኪቦም፣ ተፋቲሖም፣ ተኣኪቦም፣ ተፋቲሖም። ረብሪብና፣ ረብሪብና። ተፋቲሕና፣ ኦ፣ ተፋቲሖም፣ ተኣኪብና፣ ኦ፣ ተኣኪቦም፣ ገለ ዝበሃሎም ሰብ ሓዳር እዮም። እንታይ ትዛረብ ዘላ ሕጂ እዚ? ስለምንታይ እየን ደቂ ኣንስትዮ ሲ ናብ ናይጀርያ ንኸይድ ኣለና ትብል ኣላ? ከይዳ ግዲ ኮይና ኣይፈለጥኩን። ብተዋስኦ ደረጃ ገይራ እንዳ ተምጽኦ ዘላ። ፍቕሪ ትፈልጡ? ኣታሕዛ ጓል ኣይትኽእሉ? ብኣሕዋቶም ዝጻወቱ ድሑራት። ከርእየካ እየ ርእስኻ ኣለኹ። ብኣሕዋቶም ዝጻወቱ ድሑራት እያ በለት። እንታይ ናይጀርያ እንታይ እዮም ገይሮማ እስከ ክነግረኩም። እንታይ ኣታሕዛ ጓል ፈልጡ ዳ ናይጀርያ ዳ ፍሉይ ነገር? ዋሕ፣ ፍሉይ ናይጀርያስ እንታይ ኣተሓዛ ጓል እዮም ዝፈልጡ? ኣተሓ ኣተሓዛ ከይኸውን ማለት እዚ ከምዚ ጌርካ ምዕታር ገለ ከይከውን ኣብኡ ተኮይኑ ይፈልጡ እዮም። ጉልበቶም ደኣ ቀላፅሞም ደኣ ከክንዲ ሞሮ እንዲ ዝኸውን ኢዳዎም ደኣ ረኣኽዮም እንዲ ሓበሻ ወይልኡ። ኣብ ገለ ገለ ፍርቂ ግማሽ እንጀራ ንቆልዕ ኢልዎ እናበልዐ ዝዓበየ ተሰትዩ ብቁርን ገለን ገለን ከዓ ብስክፍታ ከዓ ኣለዎ እዩ ምስኡ ማለት እዩ። ኣታ ቆልዓ እናተባሃለ ዝዓበየ ደኣ እንታይ እሞ እዩ? ንሕናስ ብሱር ኣተዓባብያና እውን እዩ ሽለይ። እዚኣ ምስጢር እያ፣ ምስጢር እያ ወዲ። ኣለዎም በል ተደሊኽ እንታይ ፍሉይ ኣተሓዛ ክእሉ ዳ ተዛርበኒ እያ ደላ። እንታይ ኣለዎም በልካ? እንታይ ኣለዎም እዩ ዝበለ? እንታ ቆልዓ፣ ኣንታ ሰብኣይ እዚ ንወይን እዩ? በትሪ ኣለዎም በል ተደሊኽ እንታይ ፍሉይ በትሪ ኣለዎም በል። ሓጎስ፣ ሓጎስ እየ፣ ሓጎስ ኢልካ እስኻ ትስሕቕ ሲ ካብ ዌል ሰይድ ኤንድ ዌል ዳን። Let's go. ኣተሓዛ ክእሉ ዳ ተዛርበኒ እያ ደላ። ምስ ናይጀርያ ዘራኽሲ ናይጀርያ ዝፈትዋ ደቂ ኣንስትዮ እንታይ ፍሉይ ኣተሓሕዛ ስለ ዝገብሩ ድዮም ስለ ዝከባኸብዎን ማዕረ ሽኮር ስለ ዝብልዎም ኣይኮነን። ናይጀርያ እንትዝራብ ኣርባዕተ ኣዋልድ ጥራይ ነብሲ መፂና ናይ ቁልሒ ዲና ኣይጥምተን ከም ኢለ። Because ከምኡ ዓይነት ክስታይ የድልየናኒ። እሺ። I'm a different person. Because እንታይ ሃኒኒታ የብለን። ጓል ሪኤ ገለ መን ሃኒታ ዝበሃል የብለን። ኣይግድሸኒ ከም ኢለ ኣነ። እቲ ናይ ጓል ሪኤ ገለሲ ሃነኔታ የብለይን። እንታይ እንተሪኢኻ ደኣ ሃነኔታ ይህልወካ ንስኻ ማለት? እንታይ እንተሪኢኻ እዩ? እምቧ። ኣታ ሓሰብካ ተዛረበ ብለካ ኣለኹ ኣነ ሎማዓንቲ። ግደፍ፣ ግደፍ ኣታ፣ ግደፍ ኣታ ወዲ። ከይተስሕት ብዙሓት ሰባት። ድሓሰብኩም ዶ ተዛረቡ? ንምንታይ ኢኹም ግን በቃ ስኢልኩም ገለገሊኹም ሲ ጸገም ዶ ኣለኩም ዋላ ክትዛረቡ ከለኹም? Oh my God. ኦኬ፣ እሺ፣ ኦኬ። ሰዓቢ እየ ድሓስብ ኣነ። ነቲኦም ደቂ ተባዕትዮ ኣሕዋትና ማለት እዩ። እሺ። ሕሰብዎ እሞ ልዕሊ 7 ዓመት፣ 6 ዓመት ፕሮሰስ ጌርኩም ተውፅወን ኣብ ምስ መፅኣኻ ይገድፋኹም ማለት እዩ። ሕሰቦ ክንደይ ከምዚ ታሪክ ዝሰማዕኹ ኣለኹ ኣነ ማለት እዩ። ንምንታይ ዕላማ ከምኡ ትገብሩ? እንተ ደኣ ብማዕርነት ብሓደ ተኮይና ልክዕ ከመይ ከምቲ ከማኹም ብሓደን ጣሕርን ጥሒሰን ደይመፃ ወይ ድማ እተን ደቂ ኣንስትዮ ንምንታይ ነቲ ደቂ ተባዕትዮ ኣብ ኣፍሪቃ ዝነብሩ እዚአን ኣብ ኢሮጳ ዝነብራ ንምንታይ ገዛ ክራዮም እናኸፈላ ናይ ፕሮሰስ እናሳለጣ ንምንታይ ሰገ ስሒበን ደየትውኦ? እዚኦም ከምዚ ክገብራ ዘይክእላ ደቂ ተባዕትዮ ከምዚ ገይረና ኢለን ክዛረባ ሞራልሲ የብለንን ማለት እዩ። ምክንያቱ ክንደይ ደቂ ተባዕትዮ ካሉ ደቂ ኣንስትዮ ተበደሉ ማለት እዩ። እቲ ደራሲስ ንምንታይ ነዚ ዘይፅሕፎ? ነዚ ዘይረኣዮ ኮይኑ? እቲ ደራሲ ነዚ ኣይፅሕፎ ድዩ? እቲ ደራሲ ንምንታይ ዘይፅሕፎ መሲልካ? እቲ ደራሲ ንባዕሉ ሰበይቱ ናብ ናይጀርያ ከይዳቶ ኣለ ማለት እዩ። ኣብዚ እዩ እቲ ምስጢር ዘሎ። በቃ ሓቂ ደኣ ኣይትፈትውዋን እምበር ገለ እኮ እዩ። ሓቂ ደኣ መን ይፈትዋ ኣሎ ሕጂ? ከምዚኣ፣ ወደይ ግድሚ ግድምና ኣይትኺድ፣ ቀጥ ዝበለ መንገድን ከምረፅ። ሓቂ ኣብ ልብኻ ሓዛ፣ መልሓስካ እውን ተወቀጣ፣ ኣብ ናይ ልብኻ ሰሌዳ ጽላት ጸሓፋ። ገለ ዝተባህለት ወይ ሓቂ ኣብ ምድሪ ሓበሻ ኣሽምባያ ዶ ኣብ ናይ ልቡ ሰሌዳ ክጽሕፋሲ፣ ኣብ ናይ መልሓሱ ሰሌዳ ካብ ክሳዱ ንላዕሊ እውን ክዛረባ ኣይክእልን እዩ። እንታይ ደኣ እዩ ዝገብር ማለት እዩ? ኩሉ ጸገሙ ንደገ ክሪቲሳይዝ ይገብር። እዚ እቲ ፕሮብሌም። ቀጸልና መርከቢኖ፣ ዌልካም። መን ተዋሳእቲ ገይርወን እዩ እዚአን ተዋሳእቲ ዝኾነ? ንበዓል መረብ እስቲፋኖስ ገለ ርኢኻ ስኢለን ኣብኡ ዋእ፣ ሓንቋብ ናይ ሓንቋብ መረብ እኮ ጽቡቕቲ እያ ነይራ። ብፍላይ ከዓ እታ ሃይስኩል ትበሃል ድራማስ በቃ ስኢላ ከመይ ድና ንሕና ሃይስኩል እዚአን ክልቲአን ርኢና ኣላ። ብጣዕሚ ገይረ ብጣዕሚ ማለት እዩ ዝተኸታተልክወን እዚአን እየን። ከመይ ድና ንሕና ፉኣድ ኣላሚን ድዩ ነይሩ ሓቀይ? እወ ንሳ ብጣዕሚ ፈትየያ ነይረ። ከመይ ድና ንሕና ማለት እዩ። ዓይነግርን ትብል ነበረት ከዓ ናይ ሃይስኩል ኣይመስለኒ። ጀሚል እዩ፣ ጀሚል ዝበሃል ነይረ ኣብኣ ከዓ ተዋሳኣ ማለት እዩ። ደስ እዮም ዝብሉ ነይሮም እቶም ድራማታት ንሳቶም። ኤኒወይስ ብጣዕሚ በዓል መንባድሻ ዝበሃሉ እውን ኣብኣ እዩ ዘሎ ማለት እዩ። ብዙሓት ተዋሳእቲ ነይሮም እዮም ኣብኣ። ብጣዕሚ ደስ በሃሊ ድራማታት ገለ ነይሩ እዩ። ከመይ ድና ንሕና ጽቡቕ ድራማት፣ መረብ በቃ ምጭውቲ እያ ነበረት። ውርዝይቲ ኩሉ እቲ ናይ ባህሊ ገለ ናይ ሓበሻ እውን ትኽእሎ። እሰይ። ብሓይሊ ሳክት ስቕ ኢሎም፣ I swear to God, I don't like her. I mean, I'm not saying ይጸልኣ ገለ፣ just 'cause ካልኦት ተዋሳእቲ ገለ ስለ ዝለመደት ዒንተይሲ I don't like her, I don't like her, I'm not saying ይጸልኣ ገለ። What is the meaning? You are saying I don't like her. ካብ ድሓራይ ከዓ መሊስኪ፣ ማለት ሕዝን ኢልኪሲ፣ ኖ፣ ክኸውን ኣይክእልን ማለት፣ ይጸልኣ እየ ማለት ድማ ኣይኮነን። ኣይፈትዋን እምበር ኣይጸልኣን። ኦኬ፣ ዌል፣ ኣብ መንጎ እያ ዘላ፣ ኒውትራል እየ ማለት እዩ። ኒውትራል፣ በቃ ኒውትራል ንሓዛ፣ ካብ ከምዚ እያ ከይዳ፣ ካብ፣ እሺ፣ ኒውትራል እያ። ክብራ ጸጋይ፣ ንበዓል መረብ እስቲፋኖስ፣ ንበዓል ሳሊና ገለ ስለ ዝለመድኩሲ፣ ነዘን ሕጂ ኡጋንዳ ከይዶም፣ ኤውሮጳ ከይዶም፣ ገለ መለታት ኣብ ኣዲስ ኣበባ ኮይኖም just ንዩቱብ ኢሎም፣ ንገንዘብ ኢሎም ዝሰርሑ ተዋሳእቲ፣ I don't have time for that bullshit. ኔትፍሊክስ ሁለይ ሁለይ ዘይከይድ። ኣነ ባዕለይ ዝበልክዎም እዚ። እሺ። ናብ ናይጀርያ ትኸዳ ኣለኽን፣ ናብ ናይጀርያ ትጠፍኣ ኣለኽን፣ ሕብረተሰብክን ተበላሽዋ ኣለኽን፣ ሕብረተሰብክን ተውድቓ ኣለኽን። ክንደይ መንእሰይ የሕዋትና ይጠፍኣ ኣለዋ፣ ክንደይ መንእሰይ የሕዋትና ካብ የሕዋተን ይጠፋ ኣለዋ። እልፊ ድቃል ወዲ ድቃል የምፃ ኣለዋ። ስነ ስርዓት ትገብራ ኢልና ነመዓዛ ስነ ስርዓት ትገብሩ ኢልና ነተዛረብና። ብዓብዩ ኸን እቶም ተዋሳእቲ ትበሃሉ ወይ ከብቶም ደረስቲ ትበሃሉ ነዚ ኸን ይሕዝኩምና መፂኦም። በዚ ንሕና ዝበልናኩም ብናትና ክሰርሑ። ለባምሲ ብኣፍ ዓሻ ይዛረብ ዝበሃል ኣበሃህላ ኣሎ። ደራሲ ብካሜራ ኣይረአን እዩ። ንሱ ቪድዮታቱ ብኸመይ ይረኣየሉ ጥራሕ እዩ ዝሓስብ። እንድሕር ደኣ ክገብሮ እየ ሕራይ ትብሎ ኮይንካ ዋላ ሰብ እንዳቐተልካ ስራሕ ክብለካ ክእል እዩ። ወላ ሓንቲ ብዛዕባኻ ዝሕስብ የብሎም፣ ዝኾነ ነገር ብዛዕባኻ ዘጨንቕ የብሎም። ምኽንያቱ ምስ ህዝቢ ትበኣሰሎም ንስኻ ኢኻ፣ ዝኾነ ጸገም ዝመጽኻ ናባኻ እምበር ናቦም ኣይኮነን። እታ ንሶም ዝሓስብዋ ግን ቪድዮታቶም ብኸመይ ይረኣየሎም ጥራሕ እዩ። ሕጂ በዛ ዝተገበረ ጥራሕሲ ልክዕ እቲ ደራሲ ይኹን ዳይሬክተር ዕላምኦም ሃሪሞም እዮም። ኣበየናይ ቻነል እያ ከምኡ ኢላ ተዛሪባ፣ ኣበያ ዘላ እታ ሙቪ ገለ ኢሉ ብዙሕ ሰብ ከይዱ ርእይዋ እዩ። እቲ ክህረም ዝተደለየ ዕላማ ኸኣ ንሱ ነይሩ፣ ሃሪሞሞ እዮም። እተን ተጸላእቲ ዝኾና ዘለዋ፣ እተን ግዳይ ዝኾና ዘለዋ ከም በዓል ኣድያም እምቢ ምባል ስለ ዘይፈልጣ እየን። ምኽንያቱ ይፈልጥወን እዮም ኣጸቢቖም፣ ከም ከብዲ ኢዶም እዮም ዝፈልጥወን። እወ የናድድ እዩ። ካንሸላይ ሙለር ወዲ ዓቐብ ጎረዞ ሽመጃና፣ ኣፈወርቂ ግርማይ። ዝእስሩ ዘለዉ ዲኻ ምስቶም ዝእሰሩ ዘለዉ ኢኻ ድሓን? ጀነራል ኪሮስ ኣስመራ እያ። ኣመዝግቦ። ረኣይዋ መገዲ ምስ ወዲ ዓዲ እንዲ ደኣ ሰባት ደኣ ብወዲ እዋ፣ ኣመዝግቦ ጥራሕ። እንዲያው ጥራሕ፣ እንዲያው፣ እንዲያው፣ በራዩ፣ እንዲያው። ሰባት ብሓቂ ኣመዝግቦ፣ ዕለት ጸሓፋ፣ ዕለት 20። ጽሒፈያ 20፣ 20 ሰዓት 7 ፈረቓን። ዕለት 20 ሰዓት 7 ፈረቓን ሰራዊት ኪሮስ፣ ኣባል ኪሮስ ኣብ ኤውሮጳ በዚ እውን ይፍክር ከም ዘሎ። ከምኡ ይሕሸኩም እንዳቐለድኩም ንስኻትኩም ወዓልሉ። ባለ ከበሮ፣ ባለ ከበሮ ማለት እዩ። እዚ እስኪ ሓመድ ገይሩ በቃ ኣሚቸ እዩ እዚ በቃ ቀውጢ ዝግበሮ ዘሎ። ቤት ውስጥ አየር ራሱ ተበድሮ የሚስብ ነው የሚመስለው። ምንም የለም። ከዛ ውጭ የመንግስት ጡረተኛ የሆነ ሰው ነው ወንድማችን። ምንም የለውም። መንግስት ይረዳዋል፣ ይበላል፣ ያራል። በቃ ከዚህ ውጪ ጎልም የለውም፣ ራዕይም የለውም። የበሬ ድግግሞሽ ህይወት እሱ እንዳልኳችሁ ነው። መብላት፣ ማራት፣ መሳደብ፣ ከዛ መተኛት። በቃ ከዚህ ውጪ ምንም የለውም። ራዕይ የለውም፣ ነገ የለውም። ዝም ብሎ የመጣለትን ብቻ ነው የሚኖረው። ዛሬን ነው የሚኖረው። በቃ አለቀ። ኮንቴንት የለውም ልጁ፣ ሀሳብ የለውም። ምን እውቀት አለ? የለም እኮ። ወይ አልተማረ ወይ ፊደል አልቆጠረ። ኣብዚኣ ተዘኒቡ ሚኪ ተኪኤ ማለት እዩ። እዚኣ፣ ቀደም ስኢሉ በቃ ነደታትና ይጻረፍ ገለ ስለ ዝነበረ ናቱ መርገም እዩ። መርገም እያ ወላዲ እንተ ደይ ቀተለ የዕነይኒ ኢሎም ማለት እዩ። መርገም ወላዲ ኣይቀትለካን ግን እንታይ ይገብረካ ማለት እዩ። ናብ ከምዚ ዝበለ መልሓስ ዶ ይድርብየካ መወዳእታ ጭቃ ገይሮም ኣብኪዖም የተስኡኻ። Well said and well done። ሽደን ሪኣክት። እሺ፣ keep it up። ጽቡቕ ኣለኻ ንሚኪ ከምዚ እዩ በቃ ዘድልዮ። ግነት ድሓስብ ኣይትፈትዎን ኢኹም። እንታይ ኢኹም ትፈትዉ ንስኹም? ኣበይ ዓዱ? ኣበይ ዞብኡ? እንታይ ሃይማኖቱ? ዋ፣ እስኹም ኮ፣ ባዕሉ እስኹም ኮ ኢኹም ረሻይዳ ድሕር ኮይናስ ዓዲ ይብላ እንደበልኩም እኮ እስኹም ኢኹም። ልዕሊኹም ዓዲ ኣለና ኣነ። ልዕሊኹም፣ ልዕሊኹም። ኣነ ብትሽዓተ ብሄራት እንዳሓሰብኩ ከለኹ ወናኒት ናይታ ሃገር እየ፣ by the way። ኣነ ኤርትራ ናተይ እያ። ወናኒታ ኣነ እየ። ብሓድነት ኤርትራ ዝኣምን፣ ብኤርትራን ኤርትራውነትን ዝኣምን፣ ብሽዱሽተ ዞባ ዝኣምን፣ ንክልተ እምነት ኣኽቢረ ዝኸይድ ኤርትራ ናተይ እያ። ኣነ እየ ወናኒታ። ለዚህ ሁሉ ክራይሲስ፣ የትግራይ ክራይሲስ ዋናው ተጠያቂው ሻዕቢያ ነው። አስረግጬ ነው የምነግርህ ይሄን። ብወዲ ወረደ ፖለቲካ ትግራይ ከምዚ ዝተሓለፈት ሕንግድ ላሕሚ ሕልኽልኽ ኢላ ተቐይዳ ምኸድ ኣብዋ ሰንከል ሰንከል እንዳበለት ትኸይድ ኮይና ፖለቲካ ትግራይ ክንሪኣ ከለና ንሲምቦል የቕሚጥዎ ዘሎ ወዲ ወረደ እምበር ወዲ ወረደ እዩ ዝሕምሳ ዘሎ። እቶ እስኪ ምርሓያ ብስሮ ይምርሓና ዶ ከመይ ትብሉ ኣሕዋት? ሃይለ እቶ በቃ ዝገበርካ ግበር፣ ዋላ እንተስደሊኻ ኣጽድፈና፣ ዋላ እንተስደሊኻ ጽበድ፣ እስኪ ፈትና ሓደ መዓልቲ። እንታይ ክንዲ ዝኹለይ ከብስሩ? እ? ካብ መን ይበልጽ እዩ? ኣይ ኩሉ ወዲ 9 ወርሒ እንዲ ሓዚ ንስኻ እውን ከምኡ ጌርካ፣ እ? መወዳእታ ሓደ ሰለስተ ኩንታል ግዛዕ ወርቂ ሰሪቕካ እናጠፍእ ትኸውን እምበር ኣይንኣምነካን። ኤኒወይስ ኣብ ወጻእ ዝነበረ ኣይንኣምንን፣ ኣብ ውሽጢ ዘሎ እኳ ዘይኣመና። ሓቅና ነቢሕና እኳስ ዕውራት ወሊድና ኢላ ከልቢ። እ? ሓቂ ተቓሊሱ እዚ ህዝቢ፣ ሓቀኛ ሰብ ኢሉ የድይዎ። ኣብኣ ምስ ደየበ እታ ወንበር ጸገም ኣላት። ትቀየር። ካሊኦ ትኹን እታ መቐመጢት፣ በቃ እታ ኩርሲ እዚኣ። By the way፣ ኩርሲ ጸገም ኣለዎ እዩ። ኣነ እውን ኣብዛ ትሪኣ ዘለኻ ናይ ሪኣክሽን ቦታይስ ማንም ሰብ መጺኡ ከፍ ክብልስ ኣይፈቅድን ኣለኹ። እዚ ለካ ናይ ወንበር ጣዕሚ እዩ፣ ምቾት ኣለዎ። ትሪኢ ኣለኻ እምበር እኮ እዚ እኒኻ መብራህቲ ኣሎ፣ ቦዚ እኒአ መብራህቲ እንታይ ከብደካ ዓይንኻሲ ብስሩ ኣብ ፀገም ኢኻ፣ ግን እታ ወንበር እያ በቃ ከምኡ ትገብር ዘላ። ዋት? ሓዲኡ ይሓዝ በሃሊ እያ። እዚኣ ንኽሕዝ ከዓ ናይ ኩልና ሓላፍነት እዩ። ምሕታት እኮ እዩ። ልቐቕ ምባል እኮ እዩ። ውረድ። ኣይትኽእልን፣ ጸሊእናካ ኢና ውረድ እንዳተባሃለማ። እንተነኣሰ እታ ሓንቲ እኳ ደኣ ሒዘ ክዘልቕ ደሓን ኣብዚኣ ከመሓይሽ እየ ኢሉ እኳ ይሸንግል። ከምኡ ጌርካ ይኾን። ታደሰ ማለት እሺ፣ ክትንትኖ እዩ እዚ ኸዓ። እስኪ። ሓደ ጆቶኒ እዩ ማለት። ተኣምር እኮ እዩ። ሱቕ ኢልካ በቃ ሰብ ይፅረፍ እዩ። በቃ ብሲካ እምበኣር በቃ ዋላ ንዝመርሐ ንዘይመርሐ እውን ይፅረፍ እዩ ዘሎ። በቃ ሱቕ ኢልካ እንዳኸድካ በቃ ከም ደስ በለካ ይኹን። ከምኡ ካብኡ ከዓ እንታይ ተቓላሳይ እዩ። ስነ ምግባር የብልካን። ንስኻ ሌባ እኮ ኢኻ ክትከውን ትኽእል ማክሲማም። ስነ ምግባር የብልካን። ኣነ ክነግረካ፣ ንዝኾነ ሰብ ክትፀርፎ ትኽእል ኢኻ። ምስ ዝኾነ ሰብ ክትበኣስ ትኽእል ኢኻ። ምስ ዝኾነ ሰብ ክትፃረፍ ትኽእል ኢኻ። ግን ሱቕ ኢልካ ናይ ዝኾነ ይኹን መራሒ ከይድካ ሱቕ ኢልካ ቃል ኣውፂኻ ግን ደስ ዝበለካ ፀርፊ ግን ኣይፅረፍዎን። ሓደ ዕድመ ዝበሃል ኣሎ። ሽበት ኣለዎ ዶ? ሽበት እንተልእዎ ግርማ ሞገሱ እዩ። You got the point? እዚ መፅሓፍ ኣበይ ተንብቡ? መፅሓፍ ቅዱስ እሞ እንታይ እሞ፣ ብምንታይ ኢና ክንመኽረኩም? ሕጂ ነዚ ትውልዲ እዚ እኮ ጨኒቑና ዘሎ ማለት እዩ። መፅሓፍ ኣይፈቱን፣ ኣየንብብን እዩ። መፅሓፍ ቅዱስ እውን ኣይፈቱን እዩ። ቃል እግዚኣብሔር እውን ኣይሰምዕን እዩ። ብሃይማኖት ብሕጊ እውን ኣይከይድን እዩ። ኖርም፣ ካስተም፣ ሩል፣ ሬጉሌሽን ዝበሃል ከዓ የብሉን። በቃ የብሉን። እንታይ እዩ እዚ፣ ሲሉ ጠላዕ ሜዳ ዝተደርበየ ኩዕሶ እንዳተንከራሮ ዝኸይድ ከምኡ እዩ እዚ ትውልዲ። ካፍቲን ካፍቲን ነንእሽለይ ባህሊ እንዳጋሕጠጠ ይኸይድ። ኣብ መወዳእቱ ግን እቲ ባህሊ ወለዱ ኣይፈልጡ። መናእሰይ ደረት ኣፍ ልቦም መመክሒኦም እዩ። ከምኡ ከዓ ንኣረጋውቲ ሽበት መመክሒኦም እዩ። ስለዚ ሓደ ሰብ ብካሊእ ዘይክተኽብሮ ትኽእል፣ ብሽመት ግን ተኽብሮ። ጆቶኒ እዩ። The meaning of ጆቶኒ ሰብ እዩ። ግን ተቃወምካ ኣሎ ሓሳብ ኣሎ ዶ? ሕጂ ንሱ ጆቶኒ ንስኻ ጀረካ እንዳበልና ክንውዕል ዲኻ? ካብኡ ንስኻትኩም ብዝገበርኩሞ ንሕና ብዝቐደድኩሞ መፋሰሲ ወይ ከዓ በቲ ዘሎ መፋሰሲ ንሕና ከዓ እንዳሰዓብና ክንጠፍእ ድዩ እቲ ድሌትኩም? ካብኡ ንስኻትኩም ዝተቃሊስኩም ነፃነት ክተምፁላ ነቲ ዓዲ ማለት እዩ። ብስሩ ፈጣሪ ደኣ ካሊእ ደኣ ይገብር ይኸውን እምበር ዝኾነ ተስፋ ደኣ ይህልወና ይኸውን ወይ ስኢሉ በቃ ብዝኾነ ደሓን ካሊእ ተስፋ ይህሉ እዩ። ኣይክውድኦን ደሓን ኢሉ ሃይለ ደደቢት። ጆቶኒ ገንዘብ ክእክብ እሺ። ገረድ ኮይኑ ዝሰኣኖ ሕዚ ክብል ንቲኦም ናለ፣ ንቲኦም ናለ እንትን ይገብርሎ ማለት እዩ። ታደሰ ሕገ ወጥ እዩ። ታደሰ ፌደራል መንግስቲ ልቢ ስለ ዘዕበየ እምበር ሕገ ወጥ እዩ። ተቐባልነት የብሉን። ብሕጊ ተሰረዘ ፓርቲ ህወሓት ናለ ይፅውዖ። ባይዘወይ ተለምዶ ይመስለኒ ኩለኹም እውን ትብሉ ኢኹም። ዓሌታዊ እዩ፣ ጉጅለ እዩ፣ ሌባ እዩ፣ ዘራፊ እዩ። ከመይ ገርካ ህወሓት ትብሎ? ህወሓት ንባዕሉ ስሙ እቲ ንባዕሉ እውን ወንጀለኛ እንድዩ ስሙ፣ ናይ ወንጀል ስም እንድዩ። ብዘመነ ታደሰ እኮ እዩ ከም ኣልሸባብ ተሸፊኖም እናተኮሱልና ረኣናዮ። ፋሽስቲ ታደሰ ዝበሃል ዘመነ ታደሰ ወራዳ ታደሰ ወረደ። በል ንሱ ከይዱ ድግድጊት ይዕጠቕ ኣሎ፣ ንስኻ ናብ ባድላ ተሰጋጊርካ ንሱ ናብ ድግድጊት። ኣብዚኣ እታ ዲፈረንስ ዘላ። ኤኒወይስ እቲ ፀርፊ ከም ዘለዎ ኮይኑ፣ እቲ ምንቃፍ ከም ዘለዎ ኮይኑ፣ እቲ ሓሳብካ ምግላፅ ከም ዘለዎ ኮይኑ፣ እቲ ኣይትሰርሑን ዘለኹም ምባል ከም ዘለዎ ኮይኑ፣ ግን ናይ ዕድመ ኣፈላላይ እውን ናይ ዕድመ ምክብባርን ዘይምክብባርን ወዘተ ኣፈላላያት እውን ግን ኣብ ግምት ውሽጢ ኣእቲና እንተንዛረብ ፅቡቕ እዩ። ሰብ ከም ዕድሚኡ ኣክት እንተዝገብር ግርም እዩ። ሰብ ከም ሓላፍነቱ ኣክት እንተዝገብር ግርም እዩ። ተዘይተምሃርኩም ተዘይተምሃርኩም፣ ተዘይፈለጥኩም ተዘይፈለጥኩም፣ ከም በዓል መምህር በየነ ውፉይ ዝኣመሰሉ ክዛረቡ እንተለዉ፣ ኣብ ውልቀ ሰብ ዘድሃበ ቃል ዘይኮነስ ጠቕላላ ናይ ምንቃፍ ተኽእሎ እውን ዘለዎም። እቶም ወለድና እውን እኮ ሕጉም የብሉኻ እዮም፣ ግን ብምሳሌ እዩ፣ እንዳመሰሉ እዮም፣ ብጥበብ እዩ። ስቕ ኢልካ ንሰብ ኣይፅረፍ፣ ተሕምሞ ኢኻ ማለት እዩ። ክትእርሞ እንተኮይንካ እውን መእረሚ መንገዲ ኣለዎ። ብኸምኡ እንተንገብሮ ፅቡቕ እዩ ነይሩ። ቀፀልና። ናይ ምልኪ ጉጅለ እዮም፣ ስትሮንግሊ ናይ ምልኪ ጉጅለ እዮም ድብሎም ማለት እዩ። ተኣኪቦም ነይሮም። እንታይ ኢሎም ወሲኖም መሲልካ? ፕሪቶርያ ፈፂምና ከይትግበር ኢና ንቃለስ ግበአና ኢሎም ወሲኖም። መጀመርያ ትዝክር ኢኻ፣ ፕሪቶርያ ትፍረም ኣሎ፣ ይቀደድ ኢሉ ኢሉ መፀ ስራሕ ፈፃሚ። ይቀደድ። ሕዚ ላፍታ መጀመርያ ተመሊሶም ፕሪቶርያ ሕዚ ፈፂሙ ከይትግበር ኢና ንቃለስ ዝብል ወሲኖም። ምኽንያትና እንታይ ኢሎም መሲልካ? ሓደ፣ ፕሪቶርያ ተግቢሩ ተሓታትነት ክረጋገፁ ኢሎም። ፀላእትና ሓይሎም እንሀው ክኣስሩና እዮም፣ ክጥይቁና እዮም ድብል ኣምፅኦም። ነምበር ዋን። ክትጥየቕ ኢኻ ግዜ ይነውሕ እምበር፣ ግዜ ይነውሕ እምበር፣ ናተይ ዶ ከይስእን እየ? ናተይ ከመይ እዩ? ናተይ ዶ ከይስእን እየ ክብለኩም ከለኹ፣ ሳብስክራይብ ዝገብረለይ ዶ ከይስእን? በቃ ሜምበር ዝኸውን ዶ ከይስእን? ቴንክስ ኢሉ ሱፐር ቴንክስ ገለ ኮፍ ኣቢሉ ዶ ዝህበኒ ከይስእን? ቴንክስ ኢልኩም ሱፐር ቴንክስ ግዝኡ። 5 ዶላር፣ 2 ዶላር ገለ ገለ እኮ እየን። በቃ እዚ በቃ ምንም እኮ ኣይኮነ። ኣብ ሻሂ ገለ ሰቲኻ። ሕጂ ንዓይ ግን እንታይ ይገብር መሲልካ? ገራሚ ዝኾነ ስቱድዮ ኳሊቲ ሴት ኣፕ ገለ ክህሉ እንድሕር ደኣ ኮይኑ ክግዛእ ክኽእል ኣለዎ። ሶ ከብዲ ዝበሃል ነገር ኣሎ። ከብዲ እንዳበልዐት እያ ትዛረብ። መልሓስ ትበሃል ኣላ፣ ክዳን ዝበሃል ኣሎ። እዚ ኩሉ ጌርካ ኸዓ ቧ፣ ወድነይ። እሞ ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ጓልነይ ሓፍተይ ሳብስክራይብ እንዳገበርኩም ስለ ዝሰማዕኩሞ የቐንየለይ። ንኹልኹም ብጣዕሚ ብጣዕሚ እየ ዘመስግን። ለዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው። ዳሕና ቀንዩ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።